ጎይታ ትፈልጥ ኢኻ ናይ ዓለም መከራ፣ ክነግረካ ኣይደልን ጥዒምካዮ ኢኻ። ሓይልኻ ኣሚነ ናባኻ እጽጋዕ፣ ኣበርትዓኒ ኢኻ ሃበኒ ምጽንናዕ። መን ኣሎኒ፣ መን ኣሎኒ፣ የሱስ መን ኣሎኒ፣ ብዘይካኻ ዝድግፍን ዘጸናንዓንን። ናይ ነፍሰይ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ እግዚኣብሔር ኣምላኽና፣ ስለ ዝፈጠርካና፣ ናብ ክርስትና ስለ ዝጸዋዕካና፣ በብዓይነቱ ግሁድን ስውርን ረድኤት ስለ ዝሃብካና፣ በዛ ለይቲ እዚኣ ሓሊኻ ክሳብ እዋን እዚኣ ስለ ዘብጻሕካና ነመስግነካ ኣለና። ኦ ጎይታ፣ በዛ መዓልቲ እዚኣ ከሕዝነካ ካብ ዝኽእል ኩሉ ሓሊኻ፣ በቲ ዓብዪ ሕያውነትካን ምሕረትካን ንዓኻ ኣብ ዘሐጉስ ጽቡቕ ግብሪ ጥራይ ከም እንርከብ ገብረና። ምእንቲ ናይ ፍቑር ወድኻ መድሓኒና የሱስ ክርስቶስ ትሩፋት፣ ናይታ ኣደ ወድኻ ድንግል ማርያም ጸሎትን፣ ናይ ሓለውትና ኩሎም መላእኽቲ ኣማልድነትን፣ ስጋ ዝለበሰ ዘለኣለማዊ ቃልካ ዝመሃረና ጸሎት እናደገምና ናባኻ ንቐርብ ኣለና። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ኣይተእትወና፣ ካብ ክፉእ ኣድሕነና። ከመይ መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪ ኢኺ፣ ናይ ከርስኺ ፍረ ኢየሱስ ከኣ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ፣ ለምንልና ንዓናን ንሃጣን፣ ንሕጅን ብግዜ ሞትናን። ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ኸኣ ንወትሩ ንዘለኣለም ኣለም። ኣሜን። እንካብ ወንጌል ማቴዎስ ምዕራፍ 20 ካብ 20 ስጋብ 28። ድሕሪ እዚ ኣደ ዘበዴዎስ ምስ ደቃ ናብኡ ቀሪባ እናሰገደት ሓደ ነገር ለመነቶ። ኢየሱስ ከኣ እንታይ ትደሊ በላ። ንሳ ድማ እዞም ክልተ ደቀይ ኣብ መንግስትኻ ሓደ ብየማንካ ሓደ ብጸጋምካ ክቕመጡ ሕራይ በለኒ በለቶ። ኢየሱስ ግና መሊሱ ትልምንዎ ኣይትፈልጡን ኢኹም። እቲ ኣነ ዝሰትዮ ናይ መከራ ጽዋእ ክሰትዩኸ ትኽእሉ ዶ? በሎም። ንሳቶም ድማ እወ ንኽእል በልዎ። ኢየሱስ ከኣ ጽዋኤይስ ክትሰትዩ ኢኹም፣ ኣብ የማነይን ጸጋመይን ምቕማጥ ግና ነቶም ኣቦይ ዘዳለወሎም እዩ እምበር ኣነ ኣይኮንኩን ዝህቦ በሎም። እቶም 10 ደቂ መዛሙርቱ ነዚ ሰሚዖም በቶም ክልተ ኣሕዋት ኣመና ሓረቑ። ስለዚ ኢየሱስ ጸዊዑ ንኣህዛብ እቶም ሹማምንቶም ከም ዝገዝእዎም፣ ዓበይቶም ድማ ኣብ ልዕሊኦም ከም ዝስልጥኑ ትፈልጡ ኢኹም። ዝኸበርኩም ኣሕዋትን ኣሓትን፣ ሎሚ ቤተ ክርስቲያንና ንቅዱስ በዓል ቅዱስ ያዕቆብ ሃዋርያ ትዝክርን ተብዕልን። ኣብዚ ናይ ሎሚ ቃል ኣምላኽ እምበኣር፣ ድሕሪዚ እቲ ደቂ ዘበዴዎስ ምስ ደቃ ናብኡ ቀሪባ እናሰገደት ሓደ ነገር ክትልምኖ ንሪኣ። ኢየሱስ ከኣ እንታይ ትደሊ በላ። ንሳ ድማ እዞም ክልተ ደቀይ ኣብ መንግስትኻ ሓደ ብጸጋም ክቕመጡ፣ ሓደ ብየማን፣ ሓደ ብጸጋም ክቕመጡ ሕራይ በለኒ እናበለት ክትልምን ንሪኣ። ኢየሱስ ብሓቂ ኣብዚ ምድሪ እዚ ዝመጸ ከገልግል ምዃኑ፣ እዚ ዕድል እዚ ተጠቂሙ ኸኣ ንሃዋርያት ሎሚ እውን ንነፍሲ ወከፍና ይዕድመና። ሕራይ በለኒ። ኢየሱስ እትልምንዎ ኣይትፈልጡን ኢኹም። እቲ ኣነ ዝሰትዮ ናይ መከራ ጽዋዕ ክሰትዩኸ ትኽእሉ ዲኹም? ይብሎም። ኢየሱስ ጽዋዐይስ ክትሰትዩ ኢኹም። ነቲ ናቶም ኣውንታዊ መልሲ ብምስማዕ ጽዋዐይሲ ክትሰትዩ ኢኹም። ኣብ የማንን ጸጋምን ምቕማጥ ግና ነቶም ኣቦይ ዘዳለወሎም እዩ እምበር ኣነ ኣይኮንኩን ዝህቦ እናበለ ይምልሰሎም። እቶም 10 ደቂ መዛሙርቱ፣ 12 ደቂ መዛሙርቱ፣ እቶም 10 ደቂ መዛሙርቱ ነዚ ሰሚዖም በቶም ክልተ ኣሕዋት ኣመና ሓረቑ። ስለዚ ኢየሱስ ጸዊዑ፣ ኣህዛብ እቶም ሹማምንቶም ከም ዝገዝእዎም፣ ዓበይቶም ድማ ኣብ ልዕሊኦም ከም ዝስልጥኑ ትፈልጡ ኢኹም። ኣባኻትኩም ግና ከምዚ ኣይኮነን። እቲ ካባኻትኩም ክዓቢ ዝደሊ ኣገልጋሊ ይኹን። እቲ ካባኻትኩም ሓለቓ ክኸውን ዝደሊ ልኡኩም ይኹን። ከመይ ወዲ ሰብ እውን እንተኾነ ከገልግል ህይወቱ ምእንቲ ብዙሓት በጃ ክህብ ደኣ እምበር ከገልግልዎ ኢሉ ኣይመጸን እናበለ ይምህሮም። ዝኸበርኩም ኣሕዋትን ኣሓትን፣ ካብዚ ናይ ሎሚ ቃል ወንጌል ተበጊስና እምበኣር፣ ነፍሲ ወከፍና ህይወትና ብቓል ኣምላኽ ክንመርሕ፣ መዓልታዊ ህይወትና ብቓል ኣምላኽ ኣሰኒና፣ ምስቲ ሰማያዊ ኣቦናን ጓሳናን ዝኾነ ጐይታናን ኣምላኽናን ክርስቶስ ርክብና ኸነዕሙቕ ንጽዋዕ። ክርስቶስ ምስ ሃዋርያቱ ናብ ኢየሩሳሌም ገጹ ይኸዱ ነበሩ። ኣይሁዳውያን ከም ዝቐትልዎ ይፈልጥ ነይሩ። ኢሳይያስ ነቢ እውን ድሮ ኣዊጅዎ እዩ ነይሩ። እቲ ናቱ ስቅያትን ሞትን ምእንቲ ድሕነት ሰብ ከም ዝነበረ ግን ኩልና እንፈልጦ ሓቂ እዩ። ኢየሱስ ስለዚ እዩ ክስዕበኒ ዝደሊ ህይወቱ ይመንን መስቀሉ ሒዙ መስቀሉ ተሰኪሙ ኸኣ ይስዓበኒ እናበለ ንሃዋርያት ሎሚ ንነፍሲ ወከፍና ዝጽውዕን ዝዕድምን። ስለዚ ክርስቶስ ኣቐዲሙ ክስዕበኒ ዝደሊ ህይወቱ ይመንን መስቀሉ ሒዙ ድማ ይስዓበኒ ኢሉ ምሂሩ ነይሩ እዩ። ሃዋርያት ግን ነዚ ሓቂ እዚ፣ ነዚ ተልእኾ እዚ ክርድእዎ ኣይክእሉን። ስቅያትን መስቀልን ንሓደ መሲሕ ኣይሓስብዎን። ሃዋርያት ተልእኾን መደብን ናይ ክርስቶስ ኣይርድእዎን ጥራይ ዘይኮነ፣ ናይ ገዛእ ርእሶም ቦታን ረብሓን ክሓስቡ ኸኣ ይርከቡ። ኣደ ደቂ ዘበዴዎስ ኣብ ክንዲ ደቃ ሓደ ነገር ክትሓቶ ናብ ኢየሱስ ክቐርብ፣ ኢየሱስ ከምቲ ቀዲምና ዝበልናዮ እምበኣር እንታይ ትደሊ እናበለ ይሓታ። ሎሚ ኣነን ንስኻትኩምን ናብ ክርስቶስ እንቐርብ፣ እንጽሊ፣ ኣብ መስዋዕቲ ቅዳሴ እንሳተፍ፣ ቃሉ እነስተንትን፣ ካብ ክርስቶስ እንታይ ኢና እንደሊ? ክርስቶስ ኣቐዲሙ ብወንጌሉ ምሂሩና እዩ። መጀመርያ መንግስቱን ጽድቁን ድለዩ፣ ካሊእ ኩሉ ክወሃበኩም እዩ። እዞም ክልተ ኣሕዋት እቲ ሓቀኛ ተልእኾ ክርስቶስ መሲሕ ኣይተረድኦምን። ብዛዕባ መጻኢ ህይወቶም ድሌቶምን ሃረርታኦምን ክሻቐሉ ተረኽቡ። ኢየሱስ ግና እቲ ልምንዎ ኣይትፈልጡን ኢኹም እናበለ ይምልሰሎም። ብዙሕ ግዜ ንሕና እውን ኣብ ቅድሚ ኣምላኽ ቀሪብና ጸሎትና ኣብ ቅድሚ ኣምላኽ ቅቡል ንኽኸውን እግዚኣብሔር ጸጋታቱ ንኽዕድለና፣ እቲ ዘድልየና መልሲ ክህበና ኣብ ቅድሚኡ ቀሪብና እቲ ሓቀኛ ጸሎት ናብ እግዚኣብሔር ክነቕርብ ይግብኣና። እቲ እንልምኖን እንገብሮን ሓደ ክኸውን ክሰማማዕ ይግባእ። ኣብ ቅድሚ ኣምላኽ ቀሪብና እንልምኖን እንሓቶን ክንፈልጥ የድሊ። መድሓኒና የሱስ ክርስቶስ እቲ ኣነ ዝሰትዮ ናይ መከራ ጽዋዕ ክትሰትዩኸ ትኽእሉ ዶ እናበለ ክሓቶም ይርከብ። ብዛዕባ ስቅያቱ ይዛረብ። ምኽንያቱ ክርስቶስ ክሳቐ፣ ክዋረድ፣ ክስቀል፣ ክመውት ነይርዎ። እቲ ብሓቂ ኣሰሩ ዝኽተሉ፣ እቶም ብሓቂ ኣሰሩ ዝኽተሉ ናቱ ሃዋርያት ኮይኖም ኣሰሩ ዝስዕቡ እውን ስቅያትን ስደትን ከም ዝወርዶ መድሓኒና የሱስ ክርስቶስ ይፈልጥ ነይሩ እዩ። ስለዚ ኢየሱስ ንያዕቆብን ዮሃንስን እታ ክሰትያ ዝደሊ ጽዋዕ ክትሰትዩ ትኽእሉ ዶ እናበለ ክሓቶም ተረኽበ። ንሕና ከም ሃዋርያት ብጥምቀት ነፍሲ ወከፍና ንክርስቶስ ክንክተል ተጸዋዕና ኢና። ሃዋርያቱ ኢና። ሎሚ እውን ክርስቶስ ንነፍሲ ወከፍና እምበኣር ከም ንያዕቆብን ንዮሃንስን እታ ክትሰትያ ትደሊ ጽዋዕ ክንሰቲ ወይ ክንሰቲ ቅሩባት ዲና? ነዚ ሕቶ እዚ ንገዛእ ርእስና ክንሓትት የድሊ። ምኽንያቱ ንክርስቶስ ምስዓብ መስዋእቲ ይሓትት። ጸኒሑ ቅዱስ ያዕቆብ ነዛ ሕቶ ብህይወቱ መለሰላ። ንመጀመርያ ግዜ ዝተሰውአ ሃዋርያ ኾነ። ንኢየሱስ ምስዓብ በረኸት ምቕባል ጥራይ ኣይኮነን፣ መስዋእቲ ምኽፋል እውን እዩ። ስለዚ መጠን ንሃወ ክርስቶስ ክንስዕቦ ዝደለናሉ መጠኑ ንመስዋእቲ፣ ንስደት፣ ንውርደት ቅሩባት ክንከውን የድሊ። ምኽንያቱ ከምቲ ክርስቶስ ባዕሉ ዝበሎ፣ ተመሃራይ ካብ መምህሩ ኣይበልጽን እዩ። ስለዚ ናይ ክርስቶስ ተመሃርቲ ካብ ኮና፣ ሃዋርያቱ ካብ ኮና፣ ነቲ ኣብዚ ዓለም እዚ ዝመጻና ስደትን መከራን እውን ክንቅበል ቅሩባት ክንከውን የድሊ። ስለዚ ጽዋዕ ምስታይ ማለት እምበኣር ምእንቲ ክርስቶስ ኢልካ ስቅያትን ስደትን ሞትን ምቕባል ወይ ንምቕባል ቅሩብ ምዃን ማለት እዩ። ስለዚ ንሕና እውን ከምቲ ቀዲመ ዝበልክዎ ከም ተኸተልቲ ክርስቶስ እንድሕር ደኣ ኮይንና፣ ተኸተልቲ ክርስቶስ እንድሕር ደኣ ኮይንና፣ ነታ ጽዋዕ ክርስቶስ ክንሰቲ ቅሩባት ክንከውን ይግብኣና። ኣብ መዓልታዊ ህይወትና ስቅያት፣ ስደት ምእንቲ ድሕነትና ክንቅበል ይግባእ። ስለዚ ንሳቶም ኣብ ክንዲ ናይ ክብሪ ቦታ ህይወቶም ስጋብ ሞት ንምሃብ ድልዋት ምዃኖምን ዘይምዃኖምን ንምፍላጥ ክርስቶስ ጐይታ ይሓትት። ንሳቶም ድማ እወ ንኽእል እናበሉ ሓቀኛ መልሲ ይህቡ። ነታ ጽዋዕ እቲኣ፣ ነቲ ስደት፣ ነቲ መስቀል ክቕበሉ ከም ዝኽእሉ ቅሩባት ምዃኖም ይገልጹ። ነዚ ባዕሉ እውን ክርስቶስ ጽዋዐይሲ ክትሰትዩ ኢኹም እናበለ ይምስክረሎም። ኣብ የማናይን ጸጋማይን ምቕማጥ ግና ነቶም ኣቦይ ዘዳለወሎም እዩ እምበር ኣነ ኣይኮንኩን ዝህቦ ዘለኹ ይብሎም። ክርስቶስ እምበኣር እዚ ብምባል ስልጣን ኣብ ቤተ ክርስቲያን ብድሌት ወዲ ሰብ ዘይኮነ መለኮታዊ ጸዋዕታ ወይ መደብ እግዚኣብሔር ምዃኑ የረድእ፣ ወይ ከዓ ካብ እግዚኣብሔር ምዃኑ የረድኣና። ኣባኻትኩም ግና ከምዚ ኣይኮነን ይብል ጐይታና የሱስ ክርስቶስ። እቲ ካባኻትኩም ክዓቢ ዝደሊ ኣገልጋሊኹም ይኹን። እቲ ካባኻትኩም ሓለቓ ክኸውን ዝደሊ ልኡኽኩም ይኹን። ከመይ ወዲ ሰብ እውን እንተኾነ ከገልግልን ህይወቱ ምእንቲ ብዙሓት በጃ ክህብ ደኣ እምበር ከገልግልዎ ኢሉ ኣይመጸን በሎም። መድሓኒና የሱስ ክርስቶስ ሎሚ እውን ንነፍሲ ወከፍና እዚ ትምህርቲ እዚ ዝህበና። ክርስትያናዊ ህይወት እምበኣር ትሕትና እዩ። ክርስትያናዊ ህይወት ተኣዝዞ እዩ። ክርስትያናዊ ህይወት ቀዳማይ ቦታ ልዕልና ምሓዝ ኣይኮነን። ስለዚ ብሓቂ ከም ክርስትያን፣ ከም ተኸተልቲ ክርስቶስ፣ ከም ሃዋርያቱ ኣብቲ ንሱ ዘዳለወልና ተልእኾ እሙናት ኣገልገልቲ ኮይንና ክንርከብ እንድሕር ደኣ ኮይኑ፣ ብሓቂ ትሕት ኢልና ኣገልጋልቲ ክንከውን። ክርስቶስ እግሪ ሃዋርያቱ ምስ ሓጸበ፣ መምህር ትብሉኒ ሓቂ እናበለ፣ ኣነ ነቲ ንሱ ዝገበሮ ርኢኹም ዶ እናበለ ይሓቶም። ባዕሉ እውን መልሲ ይህብ። ኣነ እምበኣር መምህር ጎይታ እንከለኹ ኣእጋርኩም ካብ ሓጸብኩ፣ ንስኻትኩም እውን ሕድሕድኩም ከምዚ ግበሩ እናበለ ንኣገልግሎት ድልዋትን ዕጡቓትን ክንከውን ይሓተና። ልኡኻት ክንከውን ይሓተና። ከመይ ወዲ ሰብ እውን እንተኾነ እናበለ ገዛእ ርእሱ ኣብዚ ምድሪ እዚ በጃ ህይወቱ ዘሕለፈ፣ ኣብ መስቀል ዝወዓለ፣ ንኹሉ ስደት ዝተቐበለ፣ ምእንቲ ከገልግል፣ ምእንቲ ድሕነት ደቂ ሰባት ምዃኑ ይገልጽ። ንሕና እውን ምእንቲ ድሕነትናን ድሕነት ኣሕዋትናን መስዋእቲ ክንከፍል ይሓተና። ጎይታና የሱስ ክርስቶስ እዚ ብምባል ከኣ ብሓቂ ንሱ ካብ ሰማያ ሰማያት ዝወረደ ንኣገልግሎትን ንድሕነትን ሰባት ምዃኑ ይምህር። እዚ ኣብ መንጎ ሃዋርያት፣ ኣብ መንጎ ኣመንቲ እቲ ክዓቢ ዝድለ፣ ክዓቢ ዝደሊ፣ ኣብ ቅድሚ እግዚኣብሔር ክብሪ ክረክብ፣ ክለብስ፣ ጸጋ ክሽለምን ዝደሊ፣ ኣብ ቅድሚ ሰባት ትሕት ክብል፣ ብትሕትና ክመላለስ፣ ብተኣዝዞ ክመላለስ፣ ሕግታቱ ክሕሉ የድሊ። ምኽንያቱ ካብዚ ወጻኢ መንፈሳውን ስጋውን ዕግበትን ሓጎስን ክንጭብጥ ኣይንኽእልን ኢና። ኣብቲ ንኣገልግሎት ድልዋት እንኾነሉ፣ ትሕት እንብለሉ፣ እንእዘዘሉ፣ ካብ ኣንነት እንወርደሉ ግን ኣብዚ መንፈሳውን ስጋውን ሓጎስ፣ ዓወት ንጭብጥ። ነዚ ኢና እምበኣር ነቲ ከገልግል ዝመጸ ኣምላኽና፣ ነቲ ምእንቲ ናይ ነፍሲ ወከፍና ድሕነት ህይወቱ ዝሃበ ኣምላኽና ክንክተል፣ ኣሰሩ ክንስዕብ፣ ኣብዛ ዓለም እዚ ኣገልገልቲ ኮይንና ክንርከብ እንሕተት። ሰብ ይብል ጎይታና የሱስ ክርስቶስ ኣብ ዮሃንስ 15:13፣ ሰብ ካብቲ ኣብ ክንዲ ኣዕሩኹ ንህይወቱ በጃ ኣሕሊፉ ዝህቦ ዝዓቢ ፍቕሪ የብሉን እናበለ ከም ዝዛረብ፣ ክርስቶስ ስጋብ ክንድዚ ኣፍቂሩና እዩ። ህይወቱ ምእንቲ ነፍሲ ወከፍና ኣሕሊፉ ሂቡ እዩ። ምእንቲ ከገልግለና፣ ምእንቲ እቲ ሰማያዊ ኣቦኡ ዘዳለወልና መንግስቲ ንኽንወርሰና። ሎሚ ብበዓል ቅዱስ ያዕቆብ እምበኣር ሰለስተ መልእኽቲ ሒዝና ክንከይድ ይግባእ ወይ ንዕደም። እቲ ቀዳማይ ህርፋን ተልእኾ ይሃልወና። ህርፋን ተልእኾ ግን ንኽንረአ ንኣንነትና ንልዕልና ዘይኮነ፣ ብሓቂ ብትሕትና ለቢስና፣ ተኣዝዞ ለቢስና፣ እግዚኣብሔር ብኣና ኣብ ህይወትና፣ ኣብ ኣገልግሎትና ንኽኸብር፣ ብሓቂ ንተልእኾ ቅሩባት ክንከውን፣ ህርፋን ክህልወና፣ ድልየት ቅዱስ ዕላማ ክህልወና ንሕተት። እቲ ካልኣይ፣ በዚ በዓል ቅዱስ ያዕቆብ ብምግልጋል ንመራሕ፣ ንምራሕ። ስለዚ ኣብቲ እንመርሓሉ ብሓቂ ኣገልገልትን መራሕቲ ኮይንና ክንርከብ። ምኽንያቱ ጎይታና የሱስ ክርስቶስ፣ ክርስቶስ ኣምላኽ ክንሱ፣ ወዲ ኣምላኽ ፈጣሪ ክንሱ፣ ኩሉ ክገብር ከኣሊ ኩሉ ክንሱ፣ ትሕት ምብባል ኣእጋር ሃዋርያቱ ክሓጽብ ዝተረኽበ፣ መራሕን ኣገልጋልን ኮይኑ ዝተረኽበ፣ ንሕና እውን በቲ ቅዱስ ዕላማ ጉዕዞናን ኣገልግሎትናን መስዋእትናን ተወፋይነትናን መራሕቲ ኣገልገልቲ ኮይንና ክንርከብ ንዕደም። ምኽንያቱ ወዲ ሰብ ከም ዝበሎ ክርስቶስ፣ ወዲ ሰብ ከገልግል እምበር ክግልገል ኣይመጸን። ስለዚ ንሕና እውን ከም ሃዋርያት፣ ከም ደቂ ክርስቶስ፣ ኣሰር ጎይታናን መምህርናን ብምኽታል ክነገልግል ተጸዋዕና ኢና። ሳልሳይ፣ መስቀልና ክንሽከም ወትሩ መዓልታዊ መስዋእቲ ክንከፍል ፍቓደኛታት ንኹን። የሱስ ንያዕቆብን ንዮሃንስን እታ ክሰትያ ዝደሊ ጽዋዕ ክሰትዩ ትኽእሉ ዶ ይብሎም። ከምቲ ኣቐዲምና ዝበልናዮ ጸኒሑ ቅዱስ ያዕቆብ ነዛ ሕቶ ብህይወቱ መለሰላ። ንመጀመርያ ግዜ ኸኣ ዝተሰውአ ሃዋርያ ኾነ። ንኢየሱስ ምስዓብ እምበኣር ሎሚ በረኸት ምቕባል ጥራይ ዘይኮነስ፣ ነቲ በረኸት እቲ ብሓቂ ስጋብ መጨረሻ ኣብ ዕላምኡ ንኽተብጽሖ፣ እግዚኣብሔር ዘዳለወልካ መንግስቱ ንኽትወርስ፣ ዘለዓለማዊ ሓጎስ ንኽትጭብጥ፣ ኣብዚ ምድሪ እዚ መስዋእቲ ስደት ክትከፍል ከም ዘለካ፣ መስዋእቲ ክትከፍል ከም ዘለካ፣ ቅሩብ ክትከውን ከም ዘድሊ ፈሊጥና እምበኣር፣ ነዚ ክንዕጠቕ እግዚኣብሔር ኣምላኽና ንነፍሲ ወከፍና ይሓተና ኣሎ እሞ፣ ሓቂ ዝተባረኸ ቀዳም ክገብረልና፣ ብቓሉ ተመሊእና ኸኣ፣ ኣብ መዓልታዊ ብዝተሓደሰ መንፈስ ንክርስቶስ ንምግልጋል ብቑዓት ሃዋርያት ኮይንና እንርከበሉ እግዚኣብሔር ጸጋታቱ ክህበና ብኣማልድነት እኖና ቅድስት ድንግል ማርያም። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪ ኢኺ፣ ናይ ከርስኺ ፍረ ኢየሱስ ከኣ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንኃጥኣን ንሕጂን ብግዜ ሞትናን። ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ኸኣ ንወትሩ ንዘለዓለም ዓለም ኣሜን። እግዚኣብሔር ስለ ኩሉ ነገር ዝተመስገነ ይኹን። ናባኻ እጽጋዕ ኣበርትዓኒ ኢኻ፣ ሃበኒ ምጽንናዕ። መን ኣሎኒ፣ መን ኣሎኒ፣ የሱስ መን ኣሎኒ፣ ብዘይካኻ ዝድግፍን ዘጸናንዓንን። ናይ ነፍሰይ ጸላኢ ሰይጣን ከፍርሓኒ፣ ኣስናኑ ገይጹ ዋላ እንተመጸኒ፣ ንስኻ ትበልጽ ኣባይ ትነብር፣ ሓይልኻ ኣሎኒ ንሰይጣን ዘባርር። መን ኣሎኒ፣ መን ኣሎኒ፣ የሱስ መን ኣሎኒ፣ ብዘይካኻ ዝድግፍን ዘጸናንዓንን።